ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜና ውሽጥን ወፃእን ሒዝናልኩም ቀሪብና ኣለና። ምሳኹም ዝጸንሕ ጴጥሮስ መንግስቴ፣ ምሳና ጽንሑ። ኮሌጅ ሕርሻ ሓመልማሎ 473 ተምሃሮ ኣመሪቑ። ኣብ ንኡስ ዞባ እምኒ ሓይሊ ኣድማዒ ልምዓታዊ መደባት ተሰላሲሉ። ኣብ ድባርዋ ብቕዓት ትካላት ወሃብቲ ኣገልግሎት ንምሕያል ኣስተምህሮ ተዋሂቡ። ኣብ ምምካት ሽበራ ዝዝቲ ዞባዊ ዋዕላ ኣብ ኬንያ ተኻይዱ። ፕሬዚደንት ሩስያ ምስ ፕሬዚደንት ዩክሬን ክዝቲ ቅሩብነቱ ገሊጹ። ኣታዊታት ጽላት ቱሪዝም ኪባ ብሰንኪ እገዳ ኣሜሪካ ከም ዘንቆልቆለ ተገሊጹ። ኮሌጅ ሕርሻ ሓመልማሎ ትማሊ 11 ሓምለ ኣብ ዝገበሮ መበል 12 ስነ ስርዓት ምረቓ ብትሽዓተ ዓውድታት ዘምሃሮም 283 ደቂ ኣንስትዮ ዝርከብኦም 473 ተምሃሮ ብማስተርስ ቀዳማይ ዲግርን ዲፕሎማን ኣመሪቑ። ወኪል ኤሪና ሃብተ ገርጊሽ ተስፋ ማርያም ንዝለኣኾ ጸብጻብ ሚካኤል ሓድጉ ከቕርቦ እዩ። ተመረቕቲ ሓንቲ ብማስተርስ፣ 262 ብቐዳማይ ዲግሪ፣ 210 ድማ ብዲፕሎማ ክኾኑ እንከለዉ፣ ብዓውድታት ሕርሻዊ ቁጠባ፣ ሕርሻዊ ምህንድስና፣ ስነ ዘራእቲ፣ ስነ እንስሳ፣ ስነ ኣሕምልትን ፍረታትን፣ ሃብቲ መሬትን ምዕቃብ ኣከባብን፣ ምክልኻል ብቑሊ፣ ሕክምና እንስሳ፣ ሳይንስ ቴክኖሎጂ ምግብን እዮም ትምህርቶም ዛዚሞም። ኣብቲ ፈጻሚ ዳይሬክተር ሃገራዊ ኮሚሽን ላዕለዋይ ትምህርትን ምርምርን ዶክተር ሃይለ ምሕጹን ዝርከቦም ሰብ ስልጣን መንግስቲ ዝተሳትፉሉ ናይ ምምራቕ ስነ ስርዓት፣ ዲን ኮሌጅ ሕርሻ ሓመልማሎ ፕሮፌሰር ወልደ ኣምላኽ ኣርኣያ ኣብ ዘስምዖ ቃል፣ እቲ ኮሌጅ ኣብ ሕርሻዊ ስነ ፍልጠት ብቑዕ ፍልጠት፣ ሞያን ዲሲፕሊንን ዝዓጠቐ ዓቕሚ ሰብ ኣብ ምፍራይ ዓቢ እጃም የበርክት ከም ዘሎ ገሊጹ። The college is confident that these young graduates will make use of their knowledge and skills acquired to contribute to the country's agricultural and economic development if they are utilized properly. ሚኒስተር ሕርሻ ኣቶ ኣረፋይነ በርሀ ብወገኑ፣ ኣብ ትካላት ትምህርቲ ዝቕሰም ፍልጠት ናይ መወዳእታ ሸቶ ከም ዘይኮነ ብምጥቃስ፣ እቲ ቀንዲ ብክልሰ ሓሳብ ንዝተማሃርካዮ ኣብ መኣዲ ስራሕ ብትግሃትን ተወፋይነትን ከተተግብሮ ከለኻ ከም ዝኾነ ኣዘኻኺሩ። ኩልና ከም እንግንዘቦ፣ ኣብ ኣብያተ ትምህርቲ እንቐስሞ ክልሰ ሓሳባውን ግብራውን ፍልጠት ናይ መወዳእታ ሸቶ ኣይኮነን። እቲ ቀንዲ ዕላማ ብክልሰ ሓሳብ ንዝተምሃርካዮን ብግብሪ ንዝተሞከርካዮን ኣብ መኣዲ ስራሕ ብትግሃትን ተወፋይነትን ንልምዓት ሃገርን ምምሕያሽ መነባብሮ ህዝብን ብቕንዕና ምስራሕ እዩ። ብሳላቲ ኣብ ኮሌጅ እንከለኹም ዘካየድኩሞ መጽናዕትን ፈጠራውነትን ግብራዊ ስራሕን ኣብ ስራሕ ዓለም ምስ ተዋፈርኩም ብዙሕ ሓጎጽጎጽ ከም ዘየጋጥመኩም ቅድሜኹም ዝተመረቑ ብጾትኩም ኣረጋጊጾምዎ ኣለዉ። መመረቕታ ማለት ካብ ሓደ ነዊሕን ብዙሕ ዓቕሊ ዝሓትትን ናይ ትምህርቲ ምዕራፍ ናብ ካልእ ናይ ስራሕ ተመክሮን እትቐስመሉ ባይታ ፍልጠት ምስግጋር ምዃኑ ዝጠቐሰ ወኪል ተመረቕቲ ብወገኑ፣ ንዘምሃሮም ህዝብን መንግስትን ብዓጸፋ ስራሕ ክኽሕሱ ቃል ኣትዩ። እዚ ጉዕዞ ጌና ይፍልም እዩ ዘሎ እምበር ኣይተዛዘመን። ልዕሊ ዝኾነ እዋን እዚ ዝመጽእ እዋን ተወሰኽቲ ሰፋሕቲ ዕድላት ዝኸፍት ክኸውን እንከሎ፣ ብኡ መንጽር ድማ ኣዝዩ ዝተሓላለኸ ሓቦ ዝሓትትን ብምዃኑ፣ ኣእምሮና ካብ ኩሉ እዋን ንላዕሊ ነዳልወሉ፣ ንስራሕ ነቕርበሉን እውን እዩ። ኮሌጅ ሕርሻ ሓመልማሎ ካብ 2008 ኣብ 12 ናይ ምረቓ ስነ ስርዓታት 4725 ተምሃሮ ብዝተፈላለዩ ዓውድታት ኣመሪቑ ኣሎ። ኣብ ዞባ ማእከል ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ጋላ ነፍሒ ኣብቲ ንኡስ ዞባ ንዝነጥፉ ኣብነታውያን ሱፐርቫይዘራት፣ ርእሰ መምህራንን መምህራንን ሸሊሙ። ብ11 ሓምለ ኣብ ዓድቀ ኣብ ትርከብ ናይ ካልኣይ ደረጃ ቤት ትምህርቲ ኢብራሂም ሱልጣን ኣብ ዝተኻየደ ስነ ስርዓት 18 ደቂ ኣንስትዮ ዝርከብዎም 51 መምህራን ኣብ ዓመተ ትምህርቲ 2018/19 ኣብ መስርሕ ምምሃርን ምስትምሃርን ብዝገበሮ ውፉይን ኣብነታውን ኣበርክቶ ገንዘባውን ዓይነታውን ህያባት ተበርኪቱሎም። ሓላፊት ቤት ጽሕፈት መምህር ቴድሮስ ኣብርሃም ኣብ ዘስምዖ ቃል፣ እቲ ብዞባ ዝነቐለን ንኡስ ዞባ ጋላ ነፍሒ ዘተግበሮን ንኣብነታውያን መምህራን ናይ ምሽላምን ምትብባዕን ተበግሶ ኣብ መንጎ መምህራን ቅዱስ ናይ ምውድዳር መንፈስ ዝፈጥር፣ ሓደስቲ መምህራን ድማ ኣሰርቶም ኣብነታውያን ክስዕቡ ዝድርኽ ምዃኑ ብምግላጽ፣ እዚ ዓይነት ኣፍልጦ ብዝለዓለ ደረጃ ክቕጽል ዘለዎ እምንቶ ገሊጹ። እቶም ንሽልማት ዝበቕዑ ኣብነታውያን መምህራን ብወገኖም፣ ምምህርና ረዚን ሓላፍነት ምኹስኳስ መጻኢ ወለዶታት ዘሰክም ክቡር ሞያ ምዃኑ ብምጥቃስ፣ ከምዚ ዓይነት መተባብዒ ድማ ንዝያዳ ክብርን ሓይልን ዝህብ ስለ ዝኾነ፣ ብዝለዓለ ደረጃ ክቕጽል ተላብዮም። ኣብ ንኡስ ዞባ እምኒ ሓይሊ ብልዑል ተሳትፎ ህዝቢ ኣድማዒ ልምዓታዊ መደባት ከም እተዓመ ምምሕዳር እቲ ንኡስ ዞባ ብ6ን 7ን ሓምለ ምስ ህዝቢ ኣብ ዝገበሮ ርክብ ገሊጹ። ኣመሓዳሪ እቲ ንኡስ ዞባ ኣቶ ኣብርሃም መኮነን ኣብ ዝሃቦ መብርሂ፣ ኣብ 770 ሄክታር ዛላታትን ከትርታትን ከም ተሰርሐ፣ ኣብ ትሽዓተ ዓድታት ልዕሊ 181 ሄክታር ምሩጽ ዘርኢ ስርናይ ንምዝራእ ድማ ዘድሊ ምድላዋት ከም ተጻፈፈ ሓቢሩ። ብዘይካዚ ነበርቲ ዓድታት ዓዲ ቃባ፣ ዓዲ ጎስ፣ ዓዲ ጎድኢ፣ ማይ ለሓም፣ ዓዲ ብሓይላይ፣ ዓዲ ወሃቢት፣ ሰረዋት፣ መድፍኣ ዋልታን መሳፍሮን ገንዘቦምን ጉልበቶምን ኣወሃሂዶም ናብ ዓድታቶም ዘእቱ ጽርግያታት ከም ዝጸገኑ፣ ርእሰ ውጥን ሓውሲ ከተማ እምኒ ሓይሊ ናይ ምቕያስ መስርሕ ድማ ኣብ ምዝዛም ከም ዝበጽሐ፣ 99 ዓድታት መጽናዕቲ ተጠቃምነት መሬት ከም ዝተኻየደለን ኣቶ ኣብርሃም ኣፍሊጡ። ኣኼበኛታት ኣብ ዓዲ ብሓይላይ፣ ዓዲ ሰረዋትን ምድፋእ ዋልታን ኣጋጢሙ ዘሎ ሕጽረት ጽሩይ ዝስተ ማይ ንምፍታሕ ስጉምቲ ክውሰድ ተማሕጺኖም። እዚ ከምዚ ኢሉ እንከሎ፣ ንጥፈታት ትምህርቲ ኣብቲ ንኡስ ዞባ ንምግምጋም ብ9 ሓምለ ኣብ ዝተኻየደ ኣኼባ፣ መስርሕ ምምሃርን ምስትምሃርን ንምድንፋዕን ተሳታፍነት ተምሃሮ ኣብ መኣዲ ትምህርቲ ንምዕባይን ተራ ወለድን ምክትታል ምምሕዳራት ከባብን ክዓዝዝ መዘኻኸሪ ቀሪቡ። ኣብቲ ንኡስ ዞባ ትሑት ተሳታፍነት ደቂ ኣንስትዮ፣ ኣብ ርሑቕ ገጠራት ኣብ ዝርከብ ኣብያተ ትምህርቲ ድኹም ምክትታል ወለዲ፣ ከምኡውን ሕጽረታት ቀረብ ዝስተ ማይን ሰደቓታትን ካብ ቀንዲ ሽግራት ምንባሮም ተገሊጹ። ኣብዚ ዓመት እዚ መጠን ምሕላፍ ኣብ መባእታ 88 ሚእታዊት፣ ኣብ ማእከላይ ደረጃ 72 ሚእታዊት፣ ኣብ ካልኣይ ደረጃ ድማ 69 ሚእታዊት ከም ዝነበረ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ሓቢሩ። ኣብ ድባርባ ኣብ ምሕያል ብቕዓት ትካላት ወሃብቲ ኣገልግሎት ዘተኮረ ሞያዊ ኣስተምህሮ ብ9 ሓምለ ኣብ ኣዳራሽ ባሕሪ ነገስታት ተዋሂቡ። ኣብቲ ኣስተምህሮ ክእረም ዘለዎ መዳያትን ክዝውተር ዝግባእ ኣገባብ ኣቀባብላን እንግዶትን ኣጋይሽ ዝምልከት ሰፊሕ መብርሂ ተዋሂቡ። ሓላፊት ጨንፈር ሚኒስትሪ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ ኣብ ዘስመረቶ ቃል፣ ትካላት ወሃብቲ ኣገልግሎት ኣብ ምእንጋድ ዓማዊል ዘርእዮ ሸለልትነት፣ ዘይብቕዓት ሰራሕተኛታትን ዘይርትዓዊ ዋጋታትን ክእረሙ ብምዝኽኻር፣ ወሃብቲ ኣገልግሎት ኣብ ምልላይ ጸጋታት ሃገር፣ ባህልን ክብርታትን ኣበርክቶኦም ከዕዝዙ ተላብያ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ድማ፣ ትካላት ወሃብቲ ኣገልግሎት ዘመናዊ ኣገባብ ኣሰራርሓ ንኽኽተላ፣ ምምሕዳር ንኡስ ዞባ ድባርዋ ተርኡ ክጻወት ምዃኑ ገሊጹ። ተሳተፍቲ ብወገኖም፣ ምስ ሃገራዊ ክብርታትን ጸጋታትን ዘላሊ ፖስተራት ክዳሎን ክዝርጋሕን ኣዘኻኺሮም። ኣብ ዞባ ዓንሰባ ንኡስ ዞባ ሓልሓል ኣብ ምኹስኳስ ብቑዓት መንእሰያት ዘተኮረ ዋዕላ ብ9 ሓምለ ተኻይዱ። ኣብቲ ኣመሓደርቲ ከባቢ፣ ወከልቲ ሃገራውያን ማሕበራት፣ መምህራን፣ መራሕቲ ሃይማኖትን ዓበይቲ ዓድን ዝተሳተፎ ዋዕላ፣ ንኣፍራይነት መንእሰያትን ክግበረሎም ዘለዎ ናብዮትን መስርሕ ትምህርትን ጠንቂ ምቁራጽ ካብ መኣዲ ትምህርትን ሳዕቤናቱን፣ ከምኡውን ኣበርክቶ መንእሰያት ሰራሕተኛታት ኣብ ሕብረተሰብን ሃገርን ብሰፊሑ ተዘትይሉ። ዋዕለኛታት መንእሰያት ተበግሶታቶም፣ ኣካላት መንግስትን ግንባርን ተርኦም፣ ሕብረተሰብ ድማ ምትሕብባሩ ከበርኽ ጸዊዖም። ኣመሓዳሪ ንኡስ ዞባ ሓልሓል ኣቶ ግርማጼን ኣብርሃ ኣብ ዘስምዖ ቃል፣ ህዝቢ ሓልሓል ኣብ መስርሕ ትምህርቲ ዘጓንፍ ጸገማት ንምፍታሕ ንዘርእዮ ምትሕብባር ብምሙጋስ፣ ምምሕዳር ንኡስ ዞባ ምስ ዝምልከቶም ኣካላት ብውህደት ብምስራሕ ሕጽረታት ክፈትሕ ድሉው ምህላዉ ገሊጹ። ኣብ መወዳእታ ተሳተፍቲ መስርሕ ምጥርናፍ ዓድታት ምሉእ ብምሉእ ንምፍጻም ብዕቱብ ክስራሕ፣ ሕጽረት ማሕበራዊ ኣገልግሎታት ክማላእ፣ ንመንእሰያት ዘማእከለ መደባት ልምዓትን ህንጸትን ድማ ብሰፊሑ ክድፍኣሉ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ዓዲ ዃላ ንሰለስተ ኣዋርሕ ብግብሪ ዝተሰነየ ስልጠና ዝቐሰማ 27 ኣለይቲ ስድራ ደቂ ኣንስትዮ ብ9 ሓምለ ተመሪቐን። ኣብቲ ስነ ስርዓት እቲ ንነፍሲ ወከፈን ወርሓዊ 400 ናቕፋ እናተኸፍለ ዝተሰላሰለ መደብ፣ ኣካል ናይቲ ዓቕምታት ደቂ ኣንስትዮ ብምምዕባል ቁጠባዊ ኩነታተን ንምምሕያሽ ዝካየድ ጻዕሪ ከም ዝኾነ ተገሊጹ። ብዘይካዚ ንስራሕ ዘበገሰን 20,000 ናቕፋ ወለድ ዘይብሉ ለቓሕ ከም ተፈቕደለን ተሓቢሩ። ሰልጠንቲ ንዝቐሰምኦ ስልጠናን ንስራሕ ዘበገሰን ልቓሕን ተጠቒመን መነባብሮአን ንምልዋጥ ኣበርቲዐን ክሰርሓ ምዃነን ገሊጸን። ኣብ ንኡስ ዞባ ዓዲ ዃላ ካብ 2015 ኣስታት 100 መንእሰያት ብሞያ ማእለማ፣ ምርባሕ ንህብን ደርሁን ከምኡውን ጽባቐ ጸጉሪ ርእሲ ከም ዝሰልጠኑ ወኪል ኤሪና ሓቢራ። ስዒቡ ዘቕርብ ዜናታት ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ኣብ ምምካት ሽበራን ምግታእ ጎነጻዊ ጥሩፍነትን ዝዝቲ ዞባዊ ዋዕላ ብ10ን 11 ሓምለ ኣብ ናይሮቢ ኬንያ ተኻይዱ። ዕላማ እቲ ዋዕላ ብሰንኪ እቲ ተርእዮ ኣብ ሃገራት ኣፍሪቃ ብዛዕባ ዘጋጥም ዘሎ ስግኣት መረዳእታ ንምብራኽ፣ ንምግትኡ ድማ ኣብ መንጎ ሃገራት ውህደትን ምትሕግጋዝን ንምርግጋጽ ምንባሩ ተገሊጹ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ኣብ ዝሃቦ መግለጺ፣ ኣብ ኣፍሪቃ ብሓፈሻ፣ ዞባ ምዕራብ ኣፍሪቃ ድማ ብፍላይ ዘጋጥም ሽበራዊ ተርእዮታት ኣሰካፊ እናኾነ ይመጽእ ከም ዘሎ ብምሕባር፣ ንምግትኡ ሓባራዊ ጻዕሪ ከም ዝሓትት ኣረዲኡ። ነቲ ኣብ ዞባ ምዕራብ ኣፍሪቃ ዘጋጥም ዘሎ ሽበራዊ ፍጻሜታት ንምዕጋት ብሃገራት ዞባ ዝካየድ ዘሎ ጻዕሪ ክዕወት ከም ዘይከኣለ ዝሓበረ ሚስተር ጉተረሽ፣ ፊናንሳዊ ደገፍ ከም ዘድሊ ገሊጹ። ኣብቲ ዋዕላ ብኣምባሳደር በየነ ርእሶም ዝተወከለት ኤርትራ ንተመኩሮኣ ኣብ ቃልሲ ኣንጻር ሽበራ ዝምልከት መብርሂ ኣቕሪባ። ፕሬዚደንት ሩስያ ቭላድሚር ፑቲን ምስ ሓድሽ ፕሬዚደንት ዩክሬን ቮሎዲሚር ዘለንስኪ ተራኺቡ ክዝቲ ጸገም ከም ዘይብሉ ኣፍሊጡ። ፕሬዚደንት ፑቲን ነዚ ዝሓበረ፣ ፕሬዚደንት ዘለንስኪ ኣብ መንጎ ክልቲአን ሃገራት ተፈጢሩ ዘሎ ዘይምቅዳው ንምፍታሕ ምስ መንግስቲ ሩስያ ክዘራረብ ድሕሪ ዘቕረቦ ጠለብ እዩ። ፕሬዚደንት ፑቲን ናብቲ ርክብ ኣሜሪካ፣ ጀርመን፣ ብሪጣንያን ፈረንሳን ክሳተፋ ብፕሬዚደንት ዘለንስኪ ንዝቐረበ ጠለብ እውን ከም ተቐበሎ ተገሊጹ። ይኹን እምበር፣ እቲ ናይ ርክብ ግዜን ቦታን መዓስን ኣበይን ከም ዝኸውን ዛጊት ኣይተሓበረን። ዝምድና ሩስያን ዩክሬንን ድሕሪ 2014 እናሓርፈፈ ክመጽእ ምጽንሑ ዘመልክቱ ጸብጻባት፣ ንምህድኡ ኣብ 2015 ኣብ ቤላሩስ ዝተበጽሐ ስምምዕ ዝጥቀስ ተራ ከም ዘይተጻወተ የረድኡ። ምምሕዳር ፕሬዚደንት ዶናልድ ትራምፕ ንጽላት ቱሪዝም ኪዩባ ዒላማ ዝገበረ እገዳ ኣብ ዝሓለፈ ወርሒ ሰነ ድሕሪ ምጽዳቑ፣ ኣታዊታት ናይቲ ጽላት ከንቆልቁል ከም ዝጀመረ ጸብጻባት ኣመልኪቶም። ብመሰረት ጸብጻባት፣ ብሰንኪ እቲ እገዳ ኣብ 2019 ቁጽሪ ናብታ ሃገር ዝኣትዉ በጻሕቲ ብ15 ሚእታዊት ክጎድል ግምታት ኣሎ። ዝሓለፈ ዓመት ቁጽሪ ናብ ኪዩባ ዝኣትዉ በጻሕቲ ልዕሊ 5 ሚልዮን ምንባሩ፣ ኣብዚ ዓመት እዚ ግና ናብ ኣስታት 4 ሚልዮን ክወርድ ከም ዝኽእል እዩ ዝእመት። ኣብ ኪዩባ ጽላት ቱሪዝም ካልኣይ ዝዓበየ ምንጪ ቁጠባዊ እቶት ኮይኑ፣ ዓመታዊ ብገምጋም 2.5 ቢልዮን ዶላር ይርከቦ። ፕሬዚደንት ትራምፕ፣ ኪዩባ ንፕሬዚደንት ቬኔዙዌላ ኒኮላስ ማዱሮ ትድግፍ ከም ዘላ ብምውቃስ እዩ ኣብ መጀመርታ ወርሒ ሰነ 2019 ሓድሽ እገዳ ወሲኑላ። ጃፓንን ደቡብ ኮርያን ኣብ ፖለቲካውን ቁጠባውን ምፍሕፋሕ ኣትየን ኣብ ዘለዋሉ እዋን፣ ደቡብ ኮርያውያን ንፍርያት ጃፓን ክሕሰሙ ዝጽውዕ መልእኽቲ ብመንገዲ ማሕበራዊ መራኸቢታት ብሰፊሑ ይዝርጋሕ ከም ዘሎ ካብ ከተማ ሶል ዝተመሓላለፈ ዜና ኣረዲኡ። ፍርያት ጃፓን ንተሓሰም ዝብል መልእኽቲ ድሕሪ ምዝርግሑ፣ ዝተፈላለያ ትካላት ንግዲ ደቡብ ኮርያ ኣብ ከብሕታት ንዝነበረ ኣቑሑ ጃፓን ከውርድኦ ከም ዝጀመራ እዩ ዝግለጽ ዘሎ። መንግስቲ ደቡብ ኮርያ፣ ጃፓን ኣብ እዋን መግዛእቲ ኣብ ልዕሊ ዜጋታቱ ፈጺማቶ ናይ ዝበሃል በደል ካሕሳ ክትከፍል ኣብ ዝሓለፈ ቀረባ እዋን ብወግዒ ድሕሪ ምሕታቱ፣ ኣብ መንጎ ክልቲአን ሃገራት ፖለቲካዊ ዘይምቅዳው ከም ተኸስተ ጸብጻባት የመልክቱ። ብሕቶ ደቡብ ኮርያ ዝተቖጥዐት ጃፓን፣ ናብታ ሃገር ኣብ ልዕሊ ዝለኣኽ ውጽኢት ቴክኖሎጂ ዝኾነ ኤሌክትሮኒካዊ ኣቑሑ ቀይድታት ከም ትገብር ምሕባራ፣ ከም ሳዕቤኑ ድማ ኣብ መንጎኣን ንግዳዊ ምፍሕፋሕ ከም ተፈጥረ ይግለጽ። መንግስቲ ደቡብ ኮርያ ብሰንኪ እቲ ስጉምቲ ክስዕብ ንዝኽእል ሕጽረታት ንምብዳህ ዘቤታዊ ፍርያት ንምዕባይ ብዕቱብ ክሰርሕ ምዃኑ ብ10 ሓምለ ምግላጹ ይዝከር። ኣብ ደቡብ ኮርያ ተጀሚሩ ዘሎ ፍርያት ጃፓን ናይ ምሕሳም ስጉምቲ፣ ነቲ ዘቤታዊ ፍርያት ንምዕባይ ብመንግስቲ ወጺኡ ዘሎ መደብ ብህጹጽ ኣብ ግብሪ ንኽውዕል ድርኺት ከም ዝፈጥረሉ ክኢላታት ስነ ቁጠባ ይገልጹ። ጃፓንን ደቡብ ኮርያን ጥቡቕ ንግዳዊ ዝምድና ከም ዝጸንሐን ዘመልክቱ ጸብጻባት፣ ኣብ ዝሓለፈ ዓመት ጥራይ ደቡብ ኮርያ ኣስታት 55 ቢልዮን ዶላር ዝግመት ንብረት ካብ ጃፓን ከም ዘእተወት የረድኡ። ምትእኽኻብ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ወተሃደራዊ ጸጥታውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ሚኒስተራት ምክልኻል ናይተን ሃገራት ብ11 ሓምለ ኣብ ከተማ ባንኮክ ታይላንድ ኣብ ዘካየድዎ ርክብ እዩ ተበጺሑ። እተን ሃገራት ዞባዊ ጸጥታ ንምውሓስ ስሩዕ ወተሃደራዊ ልምምዳት ከካይዳን ኣንጻር ሽበራ ዘቕንዐ ሓበራዊ ሓይሊ ከቑማን ኣብ ምርዳእ ከም ዝበጽሓ እዩ ዝግለጽ ዘሎ። ብዘይካዚ ሚኒስተራት ምክልኻል እተን ሃገራት ኣብ ማያት ዞባ ዝካየድ ዘይሕጋዊ ምግፋፍ ዓሳ ጠንቂ ጸጥታዊ ስግኣት ይኸውን ከም ዘሎ ብምሕባር ንምግትኡ ብዕቱብ ክሰርሑ ተሰማሚዖም ኣለዉ። ኣብ 1967 ዝተመስረተ ዞባዊ ምትእኽኻብ ኣስያን ን10 ኣባል ሃገራት ማለት ኢንዶኔዥያ፣ ማሌዥያ፣ ፊሊፒንስ፣ ሲንጋፖር፣ ታይላንድ፣ ብሩናይ፣ ቪየትናም፣ ላኦስ፣ ሚያንማርን ካምቦድያን ይሓቁፍ። ትማሊ 11 ሓምለ ኣብ ሰሜናዊ ሸነኽ ግሪክ ዝተኸስተ ብርቱዕ ህቦብላዊ ንፋስ ሰብኣውን ንዋታውን ክሳራታት ኣውሪዱ። በቲ ንኣስታት ፍርቂ ሰዓት ዝቐጸለ ሕማቕ ኩነታት ኣየር ብውሕዱ ሽዱሽተ በጻሕቲ ሃገር ከም ዝሞቱን ልዕሊ 30 ከም ዝቖሰሉን ሰብ መዚ ግሪክ ሓቢሮም። ብሰንኪ እቲ ህቦብላዊ ንፋስ ኣብ ልዕሊ ሓያሎ ትካላት ዕንወት ከም ዝወረደን ብዙሓት ሰባት ከም እተመዛበሉን እዮም እቶም ሰበ ስልጣን ብተወሳኺ ዝገልጹ። ኣብታ ሃገር ዝሓለፈ ወርሒ ዝጀመረ ብርቱዕ ዋዒ ማሕበረ ቁጠባዊ ጸገማት ፈጢሩ ምቕናዩ ዘመልክቱ ጸብጻባት፣ እዚ ተደጋጋሚ ባህርያዊ ሓደጋታት ሳዕቤናት ክሊማዊ ምምዝባል ምዃኑ የረድኡ። ብርቱዕ ዋዒ ኣብ ሓያሎ ሃገራት ኤውሮጳ ኩሉ መዳያዊ ጸገማት ፈጢሩ ከም ዘሎ ናይ ቀረባ ተዓዘብቲ ይሕብሩ። ዝኸበርኩም ተኸታተልቲ፣ ንሎሚ ቀትሪ ዝተዳለወ ዜና ውሽጢ ሃገርን ወጻእን ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ኤርትራዊ ተቐዳዳማይ ኮፊዲስ ክለብ ናትናኤል ብርሃነ ዝሳተፎ ዘሎ ቱር ዲ ፍራንስ 2019 ትማሊ ሻድሻይ መድረኹ ኣሰላሲሉ። ኣብ ናይ ትማሊ መድረኽ ተቐዳደምቲ 160 ኪሎ ሜተር ክሽፍኑ እንከለዉ፣ ሸውዓተ ተረርቲ ዓቐበታት ድማ ኣካል እቲ መድረኽ እየን ነይረን። ናትናኤል ብርሃነ ካብ ፈለማ ምስ ዝመለቑ ኣስታት 10 ተቐዳደምቲ ብምዃን ንነዊሕ ኪሎ ሜተራት ክረባረብ እንከሎ፣ ኣብ ሓንቲ ካብዘን ዓቐበታት ብምዕዋት እውን ሓሙሽተ ነጥቢ ወሲዱ እዩ። ናይ ዓቐበት ነጥቡ ድማ ናብ 13 ክብ ኣቢልዎ። እቲ ውድድር ኣብ ኣጋ ምዝዛሙ ኣብ ዝነበረ ተረርቲ ዓቐበታት ናትናኤል ካብ መራሕቲ ዝነበረት ጉጅለ እንክድሕር፣ ውድድር ክዛዘም 2.7 ኪሎ ሜተር ምስ ተረፎ ድማ ብድሕሪት ዝመጸት ዓባይ ጉጅለ ኣርኪባቶ። ነዛ መድረኽ እዚኣ ዝተዓወተላ ምስ ናትናኤል ኣብ ቅድሚት ዝወዓለ ዳይላን ቱኑስ ናይ ክለብ ባሕሬን መሪዳ እዩ። ካብኡ 11 ካልኢት ዝደሓረ ናይ ክለብ ትሬክ ሴጋፍሬዶ ጁልዮ ቺቾኖ ካልኣይ ክኸውን እንከሎ፣ 1 ደቂቕን 0.5 ካልኢትን ዝደሓረ ሳንድሮ ሙሬሴ ድማ ሳልሳይ ኮይኑ ውድድሩ ፈጺሙ። ናትናኤል ድማ 5 ደቂቕን 20 ካልኢትን ድሒሩ መበል 33 ኮይኑ ውድድሩ ፈጺሙ። ብመሰረት እዚ ናይ ሎሚ ውድድር ብጫ ማልያ ሒዙ ኣብዚ ውድድር ዝወዓለ ጁልያን ኣላፊሊፕ መሪሕነቱ ተመንጢሉ። ኣብ ናይ ትማሊ መድረኽ ካልኣይ ተርታ ዝሓዘ ጁልዮ ቺቾነ ናይ 6 ካልኢት መሪሕነት ብምሓዝ ወናኒ ብጫ ማልያ ኮይኑ ኣሎ። ናትናኤል ኣብ ሓፈሻዊ ናይ ግዜ ውድድር ኣብ መበል 73 ተሰሪዑ ኣሎ። ካብ መንእሰያት ወናኒ ጻዕዳ ማልያ ኮይኑ ዝርከብ እቲ ብጫ ማልያ ወዲዩ ዘሎ ጁልዮ ቺኮነ እዩ። ኣብ ቲም ዊለንስ ናይ ሎቶ ሶዳል 43 ነጥቢ ብምውላል ናይ ዓቐበት ጎብለል ኮይኑ ይቕጽል ኣሎ። ናትናኤል ድማ ብ13 ነጥቢ ኣብ ራብዓይ ተርታ ይርከብ። ቱር ዲ ፍራንስ ሎሚ ኣብ ሻብዓይ መድረኽ 230 ኪሎ ሜተር ክሽፍን እዩ። እዛ መድረኽ እዚኣ ሓውሲ ናይ ጎላጉል ስለ ዝኾነት ንናይ ቅጽበታዊ ውድድር ተቐዳደምቲ ከተርብሕ ትጽቢት ይግበረላ። ማእከላይ ደረጃ ክሊ ዕድመ 12ን 13 ደቂ ኣንስትዮ ማእከል ንጋሽ ባርካ 1-0፣ ሰሜናዊ ቀይሕ ባሕሪ ምስ ደቡባዊ ቀይሕ ባሕሪ 1 ብ1። ኣብ ናይ ደቂ ተባዕትዮ ሰሜናዊ ቀይሕ ባሕሪ ንደቡባዊ ቀይሕ ባሕሪ 2-0፣ ዓንሰባ ምስ ደቡብ 0-0 ተፈላልየን። ኣብ ኩዕሶ መርበብ ደቂ ኣንስትዮ ማእከል ንዓንሰባ 3-0፣ ቲቨት ንሰሜናዊ ቀይሕ ባሕሪ 3-0፣ ደቡብ ንደቡባዊ ቀይሕ ባሕሪ 3-0። ኣብ ናይ ደቂ ተባዕትዮ ድማ ቲቨት ንሰሜናዊ ቀይሕ ባሕሪ 3-0፣ ማእከል ንደቡባዊ ቀይሕ ባሕሪ 3-0፣ ዓንሰባ ንጋሽ ባርካ 3-0። ኣብ ኩዕሶ ሰኪዔት ደቂ ኣንስትዮ ቲቨት ንደቡባዊ ቀይሕ ባሕሪ 20 ብ0፣ ደቡብ ንጋሽ ባርካ 50 ብ25፣ ዓንሰባ ንሰሜናዊ ቀይሕ ባሕሪ 18 ብ14 ብዝኾነ ውጽኢት ረቲዐነን። ኣብ ናይ ደቂ ተባዕትዮ ዓንሰባ ንደቡብ 59 ብ50፣ ጋሽ ባርካ ንደቡባዊ ቀይሕ ባሕሪ 48 ብ18፣ ማእከል ንሰሜናዊ ቀይሕ ባሕሪ 79 ብ19 ዝኾነ ውጽኢት ተዓዊተን ኣለን። ኣብ ኩዕሶ እግሪ ደቂ ኣንስትዮ ካልኣይ ደረጃ ማእከል ንደቡባዊ ቀይሕ ባሕሪ 6 ብ0፣ ጋሽ ባርካ ምስ ዓንሰባ 0-0። ብዘይካዚ ድማ ቲቨት ምስ ሰሜናዊ ቀይሕ ባሕሪ 1 ብ1 ክፈላለያ፣ ኣብ ናይ ደቂ ተባዕትዮ ቲቨት ምስ ማእከል 1 ብ1፣ ጋሽ ባርካ ንደቡባዊ ቀይሕ ባሕሪ ብገፊሕ 7 ብ1፣ ደቡብ ንዓንሰባ 1 ብ0 ዝኾነ ውጽኢት ረቲዐነን ኣለዋ። ኣብ ናይ ኣትሌቲክስ ድማ ኣብ ናይ ማእከላይ ደረጃ 800 ሜትሮ ደቂ ኣንስትዮ ቀዳሚቲ ሊዳ ገብረ ሚካኤል ማእከል፣ ካልኣይቲ ደሊና ዳዊት ማእከል፣ ሳልሰይቲ ሳምራዊት የማነ ደቡብ። ኣብ ናይ ምቅባል በትሪ 4 ብ100 ካልኣይ ደረጃ ደቂ ኣንስትዮ ቀዳሚቲ ማእከል፣ ካልኣይቲ ጋሽ ባርካ፣ ሳልሰይቲ ደቡብ። ኣብ ናይ 800 ሜትሮ ደቂ ኣንስትዮ ካልኣይ ደረጃ ቀዳሚቲ ሩታ ዮሃንስ ማእከል፣ ካልኣይቲ ዳናት ገብረ እግዚኣብሄር ማእከል፣ ሳልሰይቲ ሄርሜላ ዓንደብርሃን ደቡብ። ኣብ ናይ 1500 ሜትሮ ደቂ ተባዕትዮ ካልኣይ ደረጃ ቀዳማይ ሰናይ ተስፋ ልደት ማእከል፣ ካልኣይ ሓበን ዘርኡ ደቡብ፣ ሳልሳይ ዳብራ ናስር ማእከል። ብዘይካዚ እውን ብክልቲኡ ጾታ ውድድራት ብሽክለታ ተኻይዱ ነይሩ እዩ። በዚ መሰረት ኣብ ናይ ደቂ ኣንስትዮ 20 ኪሎ ሜትር ንክሽፍና ክምደበለን ከሎ ኣብ ሰዓት 35 ኪሎ ሜትር እናተጓዕዛ እየን ውድድረን ፈጺመን። በዚ መሰረት ድማ ቀዳሚቲ ሚለና ያፌት ዞባ ማእከል፣ ካልኣይቲ ሉላ ሃብቶም ዞባ ማእከል፣ ሳልሰይቲ ሱዛና ፍስሃ ዞባ ደቡብ፣ ራብዐይቲ ደሊና ግርማይ ዞባ ደቡብ፣ ሓምሸይቲ ፌቨን ሃይለ ዞባ ማእከል፣ ሻድሸይቲ ሞናሊዛ ኣርኣያ ዞባ ደቡብ፣ ሻውዒቲ ሰምሃር ግርማይ ዞባ ደቡብ፣ ሻምነይቲ ሜላት ገብሩ ዞባ ማእከል፣ ታሽዐይቲ ወሓዚት ምስግና ዞባ ሰሜናዊ ቀይሕ ባሕሪ፣ 10ይቲ ወደብ ብርሃነ ዞባ ጋሽ ባርካ ብምዃን ክዕወታ። ብሓፈሻ ድምር ድማ ሚለና ያፌት ካብ ዞባ ማእከል ብ22 ነጥቢ ጎብለል ክትከውን፣ ካልኣይቲ ሉላ ሃብቶም ዞባ ማእከል ብ18 ነጥቢ፣ ሳልሰይቲ ሱዛና ፍስሃ ዞባ ደቡብ ብ15 ነጥቢ፣ ራብዐይቲ ደሊና ግርማይ ዞባ ደቡብ 12 ነጥቢ፣ ሓምሸይቲ ፌቨን ሃይለ ዞባ ማእከል 12 ነጥቢ፣ ሻድሸይቲ ሞናሊዛ ኣርኣያ ዞባ ደቡብ 9 ነጥቢ። ብጋንታ ዞባ ማእከል 58 ነጥቢ ብምእካብ ጎብለል ክትከውን፣ ካልኣይቲ ዞባ ደቡብ ብ42 ነጥቢ፣ ሳልሰይቲ ዓንሰባ ብ8 ነጥቢ። ኣብ ናይ ደቂ ተባዕትዮ ምስ እንምልከት፣ እዚ ውድድር እዚ ሓያል ጸወታ ዝተንጸባረቐ እዩ ነይሩ። 40 ኪሎ ሜትር ንክሽፍኑ ድማ ተመዲብሎም። ኣብ ሰዓት 41.5 ኪሎ ሜትር እናተጓዕዙ ከኣ ናብ ፍጻመ በጺሖም እዮም። በዚ መሰረት ድማ ሳይሞን ሚካኤል ካብ ዞባ ማእከል ዕዉት ክኸውን ከሎ፣ ካልኣይ ቢንያም ተኸስተ ካብ ዞባ ማእከል፣ ሳልሳይ ሄኖክ ሳምሶም ካብ ዞባ ማእከል፣ ራብዓይ ሳይሞን ገዛኢ ዞባ ማእከል፣ ሓምሻይ ሴም ግርማይ ዞባ ደቡብ፣ ሻድሻይ ሙሴ ዳዊት ዞባ ደቡብ፣ ሻውዓይ ኣሮን ተስፋኣብ ዞባ ደቡብ፣ ሻምናይ ዓድል ሓምድ ቲቨት፣ ታሽዓይ ሮቤል ዘርማርያም ዞባ ዓንሰባ፣ 10ይ ኣስመሮም ጽገ ዞባ ጋሽ ባርካ። ብድምር ናይ ክልተ ውድድራት ሳይሞን ሚካኤል ካብ ዞባ ማእከል ብ19 ነጥቢ ሻምፒዮን ክኸውን ከሎ፣ ካልኣይ ሳይሞን ገዛኢ ዞባ ማእከል 18 ነጥቢ፣ ሳልሳይ ሄኖክ ሳምሶም ዞባ ማእከል 17 ነጥቢ፣ ራብዓይ ቢንያም ተኸስተ ዞባ ማእከል 14 ነጥቢ፣ ሓምሻይ ሴም ግርማይ ዞባ ደቡብ 12 ነጥቢ፣ ሻድሻይ ሙሴ ዳዊት ዞባ ደቡብ 12 ነጥቢ። ብጋንታ ዞባ ማእከል ብ68 ነጥቢ ጎብለል ክትከውን፣ ካልኣይቲ ዞባ ደቡብ ብ31 ነጥቢ፣ ሳልሰይቲ ቲቨት ብ7 ነጥቢ። ሻምፒዮን ካልኣይ ዲቪዥን ንዞባ ደቀምሓረ ይቕጽል ኣሎ። ወትሩ ቀዳም ጥራይ ዝካየድ ዝነበረ ሻምፒዮና ካልኣይ ዲቪዥን ንኡስ ዞባ ደቀምሓረ ረቡዕ 10 ሓምለ ተሰላሲሉ ነይሩ። ኣንጻር ሃዳሙ ዝገጠመት ኣምሁር፣ ሃዳሙ ንጸወታ ተቖጻጺራ ብመንገዲ ኣጥቃዕታ ሄርሞን መረባይን ቶማስ ሰመረን ኣቢላ ክልተ ሸቶታት እኳ እንተመዝገበት፣ ድሕሪ ዕረፍቲ ኣምሁር ብመንገዲ ብሉጽ ተጻዋታያ መርሃዊ ካሕሳይ ኣቢላ ክልተ ሸቶታት ብምምዝጋብ ተመዓራርያ። ድሒራ ካብ ሄኖክ ገብረህይወት ሓንቲ ምውሳኽ ድማ ብጸቢብ 3 ብ2 ዓወት ኣመዝጊባ። ማእከል ከተማ ሓድሽ ኣሰልጣኒ ኣደይባ ከም ዘላ ካብ ምምሕዳር ናይታ ጋንታ ዝተረኽበ ሓበሬታ ወሲኹ የረድእ። ግጥማት ኩዕሶ እግሪ ሻምፒዮና ሱፐር ዲቪዥን ኤ ዞባ ማእከል ትማሊ ሓሙስ ኣብ ሰዓታት ድሕሪ ቀትሪ ብሰለስተ ጸወታት ቀጺሉ ነይሩ። ዝሓለፈ ሰንበት ብኩባንያ ሰምበል ስዕረት ዝገጠማ ደንደን ትማሊ ኣንጻር ሰገን እያ ገጢማ። ጸወታ ምስ ፈለመ ብሰንኪ መቐጻዕቲ ክስለፍ ዘይቀነየ ኣጥቃዓያ መድሃኔ ስዩም ኣብ 14 ካልኢት ሸቶ ብምምዝጋብ ንጋንትኡ መሪሕነት ኣትሒዝዋ። ደንደን ንመሪሕነታ ንምድልዳል ብተደጋጋሚ ንልዳት ሰገን ኣብ ዝተመላለሰትሉ ናሆም ዓወት ኣብ መበል 13 ደቂቕ ካልኣይቲ ሸቶ ወሰኸ። ደንደን ድማ ንዕረፍቲ 2 ብ1 መሪሓ ወጺኣ። ድሕሪ ዕረፍቲ ደንደን ካብ ኣከፋፋሊኣ እዮብ ግርማይ ሳልሰይቲ ክትውስኽ እያ ተራእያ። ኣብዚ ግጥም ሰገን ፍጹም ቅላዕ ረኺባ እኳ እንተነበረት፣ ሓላፍነት ዝወሰደ ዝወሰደ ቢንያም ዓንዶም ግን ሸቶ ክገብራ ተጸጊሙ እዩ። ኣብዚ ተጎሲዩ ክሓልፍ ዘይብሉ ጉዳይ እንተሃልዩ ድማ ድሕሪ ዕረፍቲ ተኸላኻሊ ደንደን ኣቤል ብዘጋጠሞ መጉዳእቲ ብሜሮን ዑቕባይ ተተኪኡ ክኣቲ እንከሎ ብተመሳሳሊ ኣጥቃዓይ ሰገን ነጋ መሓሪ እውን ግዳይ ኮይኑ እዩ። ይኹን እምበር ኣብ ማእከል ሜዳ በዓል ሞያ ሓኪም ሙሉጌታ ተስፋ ገርግሽ ብዝገበረሉ ረድኤት እቲ ተጻዋታይ ድሕሪ 13 ደቂቕ ውንኡ ፈሊጡ ናብ ሕክምና ምምርሑ ህዝባዊ ርክባት ናይቲ ፌደሬሽን ኣረዲኣ። በዚ መሰረት ዝምልከቶ ኣካል ጉዳይ ኣምቡላንስ ቆላሕታ ክገብረሉ ድማ ወሲኻ ኣዘኻኺራ። ኣብቲ መዓልቲ ኣስመራ ቢራ ድማ ኣብ ምዉት ግዜ ካብ ኣማኑኤል ደምሴ ብዝረኽበታ ሸቶ ነታ ማዕረ ክትገብራ እትኽእል ዕድል ብሜሮን ኣለም ዝፈሸለታ ኣኽርያ ብጸቢብ 1-0 ረቲዓታ። ብዘይካዚ ፓራዲዞን ገዛ ባንዳን ካብ ሰዓት ፍርቂ መዓልቲ ኣትሒዘን ንጸወተአን ኣሰላሲለን። 3 ነጥቢ ሒዛ ክትጓዓዝ ዝጸንሐት ፓራዲዞ ድማ ቅድምን ድሕርን ዕረፍቲ ካብ ፍናን ገብረ እግዚኣብሄርን ሓበን ክፍሎምን ኣቢላ ዝረኽበተን ሸቶታት ነታ ካብ ስዕረት ዘየተናግፋ ሸቶ ብመንገዲ ኣፈወርቂ ዛይድ ዝረኽበት ገዛ ባንዳ 2-1 ስዒራታ እያ። በዚ መሰረት ገዛ ባንዳ ብ2 ነጥቢ ድሒራ ድማ ንዝመጽእ ውድድራ ትጽበ ኣላ። እዚ ግጥማት ሰንበት ክቕጽል እዩ። ኣልታሕሪር ምስ ኣዱሊስ፣ ቀይሕ ባሕሪ ድማ ኣንጻር ኩባንያ ሰምበል ክጻወታ እየን። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።